ወዶም ንምሕላይ ካብ ዓለም ዝተሰወሩ ክልተ ሓያላት ቀተልቲኦም ነይሮም ግን ሓንቲ ጌጋ ክፈጽሙ ከለዉ ኩሉ መከረኦም ተመሊሱ ማሕጾኦም ክሕኳሕ ይጅመር ሕዚ ብናይ ቀደም ሓላፊኦም እናተሃደኑን ብኩሎም መሓዝቶም ተጠሊሞምን ክቃለሱን ከለዉ ሕነ ንምፍዳይ ዘይኮነስ ስድሮኦም ንምሕላ እዩ ሰላም ቤተሰብ ቻናልና ሎማዓንቲ ናይ 2025 ብዙሕ ዝተወግዕሉ ሻዶ ፎርስ ዝብል አክሽን ፊልም ሒዘልኩም መጽ ኣለኹ ካብኹም ዝጽበዮ ሳብስክራይብ እና ላይክ ጥራሕ እዩ ካልእ የድልየኩምን ክሳብ መወዳእታ ሰናይ ጻንሒት ፊልምና ጅምር ኣብ ማያሚ እዩ ካይራ ትበሃል ሓያልን ፍልይትን ቀታሊት ዕላማኣ ንኽትወቅዕ ናብ ሓደ ህንፃ መፅዕና ንዞ ክትቆትሎ ዝደልየት ኣሎካ ዝበሃል ሰብኣይ ብመስኮት ብርሕቐት እናተኸታተለቶ ትጸንሕ ኣሎካ ሻዶ ፎርስ ንዝበሃል ድርጅት ይሰርሕ ኣይዚክ ምስ ዝበሃል ሰብኣይ እናተዛረበን ነቶም ዝተረፉ ጋንቱ እናመርሐን ኣብ ላፕቶፕ እናውግዐ ይጸንሕ እናተዛረበ ናብቲ መስኮት ቀርብ እንከሎ ግን ካይራ ተቐሪባ ጸኒሓ ተኪሳ ትቆትሎ እቲ ምስሊ ቀየር እንከሎ ኣይዚክ ናይ እዝኑ ልዒሉ እናገበረን ንወዱ ካይ ኣባኞ እናሓጽኦን ንርኢ ካይ እናተጫወተ እንከሎ ነብኡ ኣዲኡ ከም ዝናፍቃ ይነግሮ ኣይዚክ ግን የመለሰሉን እናተጫወቱ እናስሕቆን ድማ ናብ ዓራቶም ይምለሱ ካይ ምስ ኣቦ ተሓጒሱ ከም ዝነብርሉ ክንሪኦ ከለና ኣቦኡ ኩሉ ዝተኻረ ከም ዝገበረሉን ኩሉ ግዜኡ ምስኡ ከም ዘሕልፎን ግልፂ ይኾነልና ምሸቱ ድቃስ ክወስዶም እንከሎ ካይዚክ ኣብ ሕልሙ ናይ ቀደም ሰበይቱን መርዑኡን ይርኢ ናይ ቀደም ሰበይቱ እውን እታ ዓንቱ ቀታሊት ኮይና ዝረኣናያ ካይራ እያ ሕጂ ግን ካይራ እቲ ናይ ቀታልነት ስራሕ ኣይገደፈቶን ኣብ ካልእ ክፋል ኣሜሪካ ድማ መሳርሒ እናፀረገት ዕላማኣ ንክትቀትል ትዳለላ እቲ ዝቕፅል ንጎ ኣይዚክ ንካይና መኪና ሰቒሉ ብተን ባባን ማማን ኢሉ ዝጫወተለን ባምቡላታት እናጫወተ ሒዝዎ ናብ ባንኪ ይኸይድ ኣብኡ ምስ በፅሑ እታ ናይ ባንኪ ሰራሕተኛ እናተዛረበ እንከሎ ዝተወሰኑ ባንኪ ዘረፍቲ ማስክ ገይሮም መሳርሒ ሒዞም ይኣትዩ ኣይዚክ ካይ ካብኡ ርሕቕ ኢሉ ከም ዘሎ ስለ ዝርአ ንኽቐርቦ ብኢዱ የመላኸተሉ ካይ ብጣዕሚ ይፈሪሕኒ እቲ ሰራቕ እውን ስለ ዝርአ ተናዲዱ ንኽንብርክኽ እናነገረ መሳርሒ ናብ ናይ ካይ ርእሲ የነጻጽር ኣይዚክ ግን ዝነውሩ ዓቕሊ ወዲ እዩ ንካይ እዝኑን ዓይኑን ንኽሽፍን ነጊሩ ንኹሎም ቶም ዘረፍቲ እንከይተፈለጦም ይቐትሎም ምስ ወድአ ንካይ ዓይኑ ንኽኸፍት ይነግሮ እሞ ምንም ከም ዘይተፈጠረ ኣልዒሉ ሒዝዎ ካብቲ ባንኪ ይወፅእ እዚ ዝረአዩ ሰባት ብጣዕሚ እዮም ተገሪሞም ካብ ኩሎም ድማ እታ ናይ ባንኪ ሰራሕተኛ ግን ብሞባይላ ጥራይ ዘይኮነስ ብናይ ሲሲ ካሜራ እውን ኩሉ ዝተገበረ ነገር ተቐሪጹ እዩ ኣይዚክ ኣብዚ ከተማ ትኽክለኛ መንነት ሓዊኡ ይነብር ስለ ዝነበረ ንኸይፍለጥ ብዝተኸኣሎ ፍጥነት ካብኡ ይርሕቕ በቲ ወገን ንሜክሲኮ ክንከይድ እንከለና ጃክ ዝተባሃለ ሓላፊ ንፈልጥ ጃክ ቅድም ናይ ሲአይኤ ዋና ኣባልን ኣዛዝን እዩ ነይሩ ሕዚ ግን ጂ7 ናይ ዝበሃል ናይ ቀተልቲ ድርጅት እዩ ዝመርሕ ሃደግ ረዳቱ ይመጽእ እሞ ዝኾነ ነገር ክርእየካ ኢሉ ብህፁፅ ይወስዶ ኣብቲ ዓብዪ ቴሌቭዥን ኣይዚክ ንዝተወሰኑ ሰባት እናቐጥቀጠ ክርኢ እንከሎ እውን ብጣዕሚ ይድንግጽ ለካ ኣይዚክና ካይራ ኣብ ናይ ጃክ ግሩፕ እቶም ዝበለፁ ቀተልቲ እዮም ነይሮም እቲ ስራሕ ስለ ዝጸልእዎ ግን ከም ዘይፋትሖም ፈሊጦም ዝሞቱ መሲሎም ተሰዊሮም እዮም ህይወቶም ዝነብሩ ነይሮም ጃክ እዚ ብምርኣዩ ብሓደ ግዜ ክሕጎስን ክናደድን ይገብሮ በቲ ወገን ኣንትና ኣንክል ዝበሃሉ ክልተ ናይ ሲአይኤ ሰራሕተኛታት ንርኢ ንሶም እውን ኣብዚ ጉዳይ ኢድ ከም ዘለዎም ግልፂ እዩ ምክንያቱ ንሳቶም እውን እቲ ቪድዮ ሪኦም ኣይዚክ ምዃኑ ክፈልጡ እንከለዉ ብጣዕሚ እዮም ደንጊፆም ኣብ ተመሳሳሊ ሰዓት ካይራ እውን እቲ ቪድዮ ይበፅሓ መንነት ሰብኣያን ወዳን ከም ዝተጋለፀ ስለ ዝፈለጠት እውን ንድሕንነቶም ብጣዕሚ ትጭነቕ በቲ ወገን ጃክ ብጣዕሚ ስራሕ በዚሕዎኒ ናብቲ ናይ ጂ7 ትካል ይኸይድ እሞ ምስ ብዙሓት ሲአይኤ ኣባላትን ካልኦት ሰራሕተኛታቱን ህፁፅ ኣኼባ ይእከብ ኣይዚክ ናይ ግድን ክንሕዞ ኣለና ግን ድማ ታራ ሰብ ክንልቀሉ ይንኽእልን ልዕሊ መጠን ሓደገኛ ስለ ዝኾነ ፍሉይ ሓይሊ ክንሰደሉ ኣለና ኢሉ ይነግሮም እሞ ኩላቶም ይሰማምዑ በቲ ወገን ኣይዚክ ንካይ ሒዙ ንኮሎምብያ ከም ዝበፅሐ ንርኢ ግን ኣብዚ እውን ንማንም ሰብ ሓገዝ ዘይጠይቐን መምፅእ ምኽንያቱ እውን ንማንም ኣይነገረን ንዝተወሰኑ ሰዓታት ብመኪና ተጓዒዙ ናብ ናይ ኮሎምብያ ጫካታት ይኣቲ ንወዲ ሒዝዎ እውን ናብ ማእኸልቲ ጫካ ቀስ እናበሉ ይጓዓዙ ናብዚ ኣረገ ማይ ዘዕለቕልቆ ገዛ ይኣትዩ እሞ እቲ ከባቢ ሰብ ከም ዘይብሉ ንምርግጋፅ ብደንቢ ገይሩ ይፍትሾ ፍትሽ ምስ ወድአ ኣብ ፖርሶ ዝነበረ ምግቢ ይውፅእ እሞ ምስ ወዱ ድራር ይበልዕ በቲ ወገን ካይራ ናይ ወዳ ፎቶ እናርአየት ምስ ስድራኣ እናተጨነቐት ንሪኣ እቲ ምስሊ ንቅድሚ 4 ዓመት ተመሊሱ ድማ እቲ ኩነታት ከመይ ከም ዝነበረ የርኤና ኣይዚክ ብጣዕሚ ተጎዲኡ ነይሩ ካይራ ድማ ተሕክሞ ነይራ ጃክ እዚ ኩሉ ዓመታት ብዘይ ምሕረት እዩ ዝጥቀመሎም ነይሩ እቶም ዝበለፁ ቀተልቲ ኣብቲ ድርጅት እሶም ስለ ዝነበሩ እውን ብዘይ ምቁራፅ ከም ዝቐትሉሉ እናገበረ ዕድመ ልክዖም ከም ዘስርሖም ይፈልጡ እዚ ክቕፅል ኣይደልየዎን ግን ክዕስቑ ኢሎም ካድሞ ይኽእሉን ምክንያቱ ጃክ ክስዕቦም እዩ ብሓደ ክነብሩ ዋላ ይኽእሉ ዳ እምበር ንወዶም ንምዕባይ ኩሉ ዘድሊ ነገር ከም ዝገብሩ ድማ ቃልያት እዩ ካይራ እውን ንኣይዚክ ንወድና ሒዝካ ጥፋ ኣነ ብደገ ኮይነ ምሳኹም ዋላ እምበር ክከላኸለልኩም ኢላ ትሰናወቶ ንመጨረሻ ግዜ እውን ሻዕያ ርኣቶ ነይራ ናብ ትክክለኛ ሰዓት ክንምለስ እንከለና ካይራ ናፍታ ኣንቲ ትበሃል ናይ ሲአይኤ ኤጀንት
حجز كم زدليات تصحف اللامو نساون نخد حجزها فقادن يخم زخونة تنقرا بتوجن ايزيك داكي سنيرو ليتي حين تخفت نقلو افت جزا نايزن اسا اسو دمص يسمع اسبيلو مسارحي اوصمو انكي تسمع افت جزا نت دمص زوصو لسبي إليش نحد خفلئتي مسالجن هندوت حنت سويت تتقعو امونقوم نستوسن دقائق حيال باسي تصنحمو ايزيك كايرا مغانا يفلد كايرا ايزيك مغانو على نافلت اتباسولو زلا مقنات بتام تناديدا سلازنورتيو حنت سرح يعني راكا ودين قد حليت راح ينجريكا نالدما كم استناددت حطو هندوت كنو مانغو بأسوم كاين افت خفلي متصمو نمنتاي نبوي تقطقط يل خيلي حتى كرويلون نكايرا قص امس رأيا ماما يلي صوعا كاي نكايرا خاز رأيا 4 عامات ولا حلف دامبر نايدي قص يرسعن كايرا ودا دحر زغل عامتات كم زي رسع مس فلطت بتعم سمعتاوي تخون ايزيك نكاي حيزو نوعارات مس وسدون ولدو نمجمرا غيزه بحد سلازريوم بتعم يتحويسو نيرو بتوجن جاك نتمو عالمنا لو زبالو قتلتي احد طربيزه اكيو فلانونا نغروم نسمع ايزيك كمي حدغنيا مخانون كمي غيرم كحزو خم زخولون تمايطم دما يودؤ بتمساسال ساعات ايزيكنا كايرا كمي غيرم كم زغاطمون كم زملطون اناتلميوم ግን ብዙሕ ከይተዛረቡ ካይና ወዲኡ መጽኡ ይቋርጾም በተወገን እቶም አንቲና አንክል ዝባሉ ክልተ ናይ ሲአይ ሰራሕተኛታት ንኽሕግዝዎም ንካይራና አይዚክ እናአለሽዎም እዮም በተወገን ካይራ ንአይዚክና ካይ ሒዛቶም እንደገት ወጽሞ እታ ዝተመሓየሸትን ብልጽትን መኪና አተርዮም አትዮሙን ካፍት ቦታ ንምውጻእ ብፍጥነት ምጓዓዝ ይጀምሩ መንገድን ከለው አይዚክ ተገምጢሉ ንካይ ይርኦሞ ምስዲኡ ማዕረግ እንዳይሕጉዝ ከም ዘሎን ናይ ኣደ ፍቅሪ ልዕሊ መጠን የሎ ከም ዝነበረን ይርዳእ ሙሉእ ስድራቤት ንመጀመርያ ግዜ በሓደ ኮይኖም እናሰሓቁ ይጸንሑሞ አንደበት بخل جز حيال عمره يخبب يتمكنون سكتاتلهم ساعات كم زلوا النار إيت بتنقطعتهم كايرا أفتح حر مكينة زنورت نشتي صندوق خفتمو نكاينا وش تأتيها زنيد فونجيرا إتا صندوق تخدنا يتم طلعتهم بموتر جيرو مستفل على أنفتكم تقوم كلون عايزك نكايرا ودنا لحندي لي حتى كايراون نودهم أفتح زبالة أتبوتا 5 قمطتون وزعقوا خجنا كم زيولون تنقرا إنها تزارون كلوجن إتن موترات المخاينن بقول أنفتكم زقروا لا يستوعلوا كايراون نعايزك نخين كأساس نجيرة نولع على تمكينات ديومو نتوم بموتور نتقطع نور سوات بحد الناتوكوزات تقتلو دحريو حنت عباي مكينة بدحريتهم كاري دمها بقولنهم يمزع تا مكينة دحر بدحريتهم ممزع قصيلا كم تقطهم سلستردا زنورا كله تتكواس جيراتك أتلا يخون دا أمبر نايتهم قتلت قصري من ما يقنسن بقولنا أنفد ما أمزت قعوم لو أجفت إنبام صوت صحون بقول جز تخيوهم كم زلون موت خمزة لني ريمو نفتو بتحتي نار روا أتا مكينة يصرفوها أتا مكينة بتجدل تنكرارة نفتك على تأتي توم قتلتجن تالي قاعدة تلقت النمرقات دويلو ميريوا أتا مكينة تالي قايا جن حجوني عقون هليكوبتراتن جلاون حيزوم متيوم ناي كايران ناي ايزيكن ريسام إلاش يجمرو كنت رتروم تخكلي نيرو مغنياتو كايرا ايزيكن ناودون كاي كافت قالاي وطيوم نافتج اكا قسيلوم ناعتوين ريوم لنا نكايران ايزيكن إذا عينتو مسناخل منو ما يكونن كودو جيزا زقط مواد ما ايو لعلمات انا جاني منيكن تحدو ودوم مسؤون قلت عيولوم خانيو اتليتي انها توقع حديرو احد جزاءات يومو حوق اتيلوم ممخاري جمرو طمامتون كلون اتوم حقوسات كوينوم زحلفوم نورو ناي قدم معلتات يذكرو بتوجن جاك بتعمين تنادني مماتهم نوعلو عوي خسارة مخاننا نجرة رئيسهم قطفهم نخلشوا رئيسات زي ترقيوجن برجس كم زي موتو ينقرم كاروت زحيلون زوزو حنقان تادالي دما بعلو نغقطمم نو ايري سكال بزحن كيت انحت كايرات دولة لمو كرخة كايدة ليه سما معلو قداي لنيلات نقرو اتو مساسال ساعات انتنا انكل نكولومبيا متيوم نكايرانا تختاتلوان رئي نامكينو مساتو يجن ايزيك مسودو كاي ادحريت كوفيلو يرئيوو مسارح النصاصيرو دما وكولومبيا خمزنورنا ما نما يفلط نيرو ميسترنا من يحلفو نغيرو ميلو نغلطيوم يحطم بتوجن كايرا مسك جوك تراخولو بوتا نشي دسيت سلازنوره ناونا خدت نرخا ጎን ኮፊሎም ክንቀረባ መሓዙት ከውጉዕ እንግለው ምርአዮም ብጣዕሚ ዝገርም ምክንያቱ ቁጣ ሓለፈ መዓልቲ ክቃተልዮም ዝምክሩ ነይሮም ድሕሪ ዝተወሰነ ደቃይቅ ካይራ ካብ ኮፍ መበለይ ኣተሲኣ ቀስና ወደት ናብ ጃክ ትቐርብሞ ከም ትስዕስዕ ቀሰቢላ ትሓቆ ግን ሃንደበት ሽጉጥ ካብ ድሕሪ ጅቡ ኣውፅያ ተደጋጋሚ ተኩሳ ትቀትሎ በትወገን አንክልና አንቲ ንአይዜክን ካይን ንገዝኦም ሒዞሞም ከይዶም ኣብ ውሽጢ ምስኣተይ እውን አንክል ምስ ካይ ምጭዋት ይጅምር አይዜክ ተጨኒቑ ናፍቲ ላዕለዋይ ክፍሊ ይድዩ ኣብ ተመሳሳሊ ሰዓት ጃክ ከም ዘይሞተን ርኢ ካይራ ግልብጥ ምሰለ ድማ ቀሲሉ ብድሕሪታ ይትስእ ትትኸዲንዎ ነበረ ናይ ጥይት መከላኸሊ ናርአየውን እዚ ተግባር ግዚ እናተፅበኾ እየ ነይረ ንራኸብ ክትብል ንኸለኺ ፅቡቕ ከም ዘይሓሰብኪ ርግፀኛ እየ ነይረ ኢሉ ንካይራ ይነግራ በቲ ወገን አይዜክ እውን ተኽሲ ይኽፈተሉ ዘይተፀበዮ ስለ ዝነበረ እንታይ ከም ዝገብር ይፈልጥን
እንታይ ከም ዝፍጠር ሎ ከይተረድኦ ክልተ ቀተልቲ ናፍቲ ውሽጢ ክፍሊ ኣትዩ እሞ ብትደረጃ ይደርብይዎ ኩሉ ክሳቅዮም ከለውን ነብሱ ንምክልኻል ዕድር ኣይረኸበን በቲ ወገን ካይራ እውን ተመሳሳሊ ባእሲ ኣትገጥም ዘላ እቶም ቀተልቲ ብዙሓት ስለ ዝነበሩ ልዕሊ ዓቕማ ይኾኑ ብሓደ ወንበር ተኣሲራን ከላ እውን እቶም ካልኦት ቀተልቲ ንኣይዛክ ሒዞም መምፅኦም ኣብ ጎና ይኣስርዎ ንወዶም ተጨኒቖም ከም ዘለዉ ስለ ዝረአየ ጃክ ንካይ ይፅውዖ ወዶም ኣብ ሓደጋ ከም ዘለዎ ክፈልጥ ስለ ዘይደለዮ ግን ምንም ከም ዘይኮኑ እናሰሓቑ ሰላም ይብልዎ ካይ ምስ ከደ ድሕሪ ሰከንዳት ኣንቲ ኢዳ ተኣሲራ ትመፅእ ኣንክል ግን ይተኣስረን ምክንያቱ እቲ ኩሉ ሓበሬታ ሓሊፉ ዝህብ ነበረ ንሱ እዩ ድሕሪኡ ጃክ ይመፅእ እሞ ንምንታይ ቦኦም ከም ዝተናደደን ቆትሎም ከም ዝደለየን ታሪኹ ይነግሮም ካብ ሲኣይኤ ምስ ወፀ ዕድመ ልክዑ እቲ ሻዶ ፎርስ ዝበሃል ድርጅት ምስራሕ የጥፍይዎ ግን ንሳቶም ሓዲጎምዎ ምህዳሞም ከይኣክል ካልእ ስርሑ ክሰርሕ እንከሎ ካይራ ነቶም ሰራሕተኛታቱ እናቐተለት ተሰናኽሎም ምንባራ ልዕሊ መጠን የሕሪቕዎ ሕነይ ዝፈደየሉ መንገዲ እውን ንኽለይትኹም ቀቲለ ወድኹም ከም ወደይ ከዕውየ ወድኹም ስለ ዝኾነ እውን ርግፀኛ እየ ሓደገኛ ቀታሊ ይኸውን ከምኡ ቢለ እውን ናይ ሻዶ ፎርስ ቀዳማይ ቀታልን ዋና መራሕን ክገብሩ እየ ኢሉ ይነግሮም ግን ምንም ከይገበረ ክልተ ዓጀውቱ ተኪሶም ይውቅዕዎ ለካ እዞም ሰባት እዚኦም ናይ ሲኣይኤ ሰለይቲኦም እሱ ሕማቕ ስራሕ ከም ዝሰርሕሎ መረጋገፂኦም ዝእልሹ ነይሮም እዚ ምስ ረአዩ እቶም ካልኦት ቀተልቲ ክትኩሱ ይምክሩ እቶም ሲኣይኤ ክትኩስሎም ከሎ ኣብ መንጎ እቶም ቀተልቲ ሓያል ተኽሲ ምልልስ ይክፈት ተቆሰለኡ ተሪፉ ዝኸኣለ ካብኡ የምልጥ እሞ ጃክ እታ ዝተሓበአት መሳርሒቶ ምፅኡ ንኩላቶም ሓደ ብሓደ እናዘረ ይቐትል ዋና ነገር ግን እቶም ምስጢሩ ዝፈልጡ ክልተ ናይ ሲኣይኤ ሰለይቲ ግድን ክቆትሎም ነይርዎ ኣብ ተመሳሳሊ ሰዓት ኣይዛክና ካይራ መሳርሒ ሒዞም ካብቲ ቦታ ከምልጥሉ ዝኽእል መንገዲ እናቆተሉ ይእልሹ ኣለዉ ኣንክል እዚ ኩሉ ተዓዝዩ ኣብኡ ተፀኒሑ ሙማቱ ከም ዘይተርፍ ተረዲእዎ ሻንጣ ተሸኪሙ እናሃደመ ይፀንሕ ኣብ መንገዲ ግን ንካይ ይረኽቦ ካይ እውን ምሳና ዝነበርካ ይመስልኒ ግን ከዓሊፍካዮ ካና እናበለ ተደጋጋሚ ይፀርፎ ኣንክል ግን እዚ ኩሉ ዝገበረ ሂወቱ ንምድሓን ምዃኑ እናነገረ ንካይ ክቐርቦን ይፍትን ግን ሃንደበት ኣንቲ ብድሕሪቱ ትመፅእ እሞ ብድሕሪቱ ስሒባ ብደንቢ ጌራ ትቐጥቅጦ ኣብቲ ወንበር ምስ ኣሰረቶ እውን እንከይደንጎዩ ኣይዛክና ካይራ ይመፁ መሳርሒ ንዓኣ ሂቦም ንወድና ከይሓልዮ ንሕና ንጃክ ቀቲልና ክንምለስ ኢና ኢሎም ይነግርዋ ኣብ ተመሳሳሊ ሰዓት ጃክ ናብ ጃልዋ ተሰቒሉ እቲ ባሕሪ ክምልጥ ይመክር ኣሎ እንከይደንጎዩ ኣይዛክና ካይራ እውን ጃልዋ ሒዙ እሞ ደድሕሪኡ ይኸዱ ግን ኣብ ናይ ጃክ ጃልዋ ወርጎ ዝበሃል ዓጃዊ እኒሄዎ ብድሕሪት ኮይኑ ድማ ናካይራና ኣይዛክ ብተደጋጋሚ ይትኩሰሎም ንሳቶም እውን መሊሶም እናተኮስሉ እቲ ኩናት ብጣዕሚ ይከብድ ሃንደበት ግን ናይ ጃክ ጃልዋ ምስ ሓጭን ትጋጭ እሞ ዘሊላ ናብቲ ጫካ ተኣቲ ኣይዛክና ካይ እውን ካብታ ጃልዋ ውሪዶም ኣብዚ ጫካ ንጃክ ኣብ ሰዓት ክንረኽቦ ኮይና ብክልተ ዝተፈላለየ መንገዲ ክንከይድ ኣለና ተባሂሎም ይሰማምዑ በቲ ወገን ጃክ ኣብ ሓደ ብዙሓት ዝስዕስዑን ዝጫወቱን ሰባት ዘለውሉ ምድላው ይበፅሕ ንሰማይ ጥይት ምትኳስ ክጅምር እንከሎ እውን ኩሉ ናፍትን ጭንግራሕ እናበለ ይሃድም በቲ ወገን ኣይዛክ ናፍቲ ቦታ ክቐርብ እንከሎ ወርጎ የጥቅዖ ወርጎ እውን ሓያል ተዋእሳይን ሰልጠነ ቀታላይን ስለ ዝነበረ ኣይዛክ ብቐሊሉ ይሰዓሮን ዝተወሰነ ግዜ ድማ ይጥፍኡ ካይራ እውን ንጃክ ትስዕቦ እሞ ኣብ መንጎኦም እናተታኸሱ ፀኒሖም ጥይት ምስ ወድኡ ብኢድ ይጋጠሙ በቲ ወገን ኣይዛክ ካራ ውፅኡ ንወርጎ ቀቲልዎ ናፍቲ ምድላው ይኸይድ ንጃክ ክሪኦ እንከሎ እውን ናብ ናይ ካይራ ርእሲ መሳርሒ ነፃፂሩ እዩ ነይሩ ኣይዛክ እውን መሳርሒኡ የነፃፅር እሞ ናብ መሬት ንኸውድቕ ኣይነግሮ ፈቃደኛ መሲሉ ቀስ ኣቢሉ እታ ሽጉጥ ንታሕቲ የውርዳ ግን ብጎኒ ንእሽተይ ክፋል ናይ ጃክ ርእሲ ትረአ ስለ ዝነበረት ሽጉጡ ሃንደበት ተልዒሉ ተኪሱ ይወቅዖ ጃክ እውን ከምዚ ኢሉ ይመውት እቲ ዕድመ ልክዖም ዘሳዶም ነበረ ሰብ ስለ ዝቐተልዎ ምሕባእ ኮነ መዳም ከምዚ የድልዮም ፈሊጦም ተሓጒሶም ይተሓቋቐፉ ግዜ ሓሊፉ ድሕሪ 6 ወርሒ ካይራ ምስ ወዳ ካይ ኣብ ሓደ ምድላው እናተጫወቱ ንሪኦም ብዙሕ ከይፀንሐት ኣንቲ ትድውለላ እሞ ንሓደ ሲኣይኤ ከም ዝረኸበቶን ናይ ጃክ ሚስጥር ኩሉ ስለ ዝተቐበሉ ንዕኦም ምንም ከም ዘይብሎምን ድሕሪ ሕጂ ነፃ ኮይኖም ምንባር ከም ዝኽእሉን ንካይራ ትነግራ እቲ ስልኪ ምስ ዓፀየቶ ኣይዛክ እውን ናብ ኣይመፅእ እሞ ነፃ ሰባት ከም ዝኾኑ ትነግሮ ሂወቶም ከም ኩሉ ሰብ ኖርማል ገይሮም ከም ዝቕፅልዎ ፈሊጦም ሕጉሳት ኮይኖም እናረኣና እውን ፊልምና ውዳእ ፈቲኹሞ ክትኮኑ ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ኢልኩም ሕለፉ እዞም ዝቕፅሉ ቪድዮታት ተጋወዙለይ ሰናይ ፀንሒት